እዞም ምሳና መጽዮም ዘለውሎ መዓንቲ ኣብ መዓስከርና ፕሮግራም ዘካይዱ ዘሎ ኣባላት ኣለና ቲቪ ይበሃሉ። ኣለና ቲቪ ኣብ ኣዲስ ኣበባ ብዝርከቡ ኤርትራውያን ስደተኛታት ብስነ ጥበብ ሞያን ብዝተፈላለዩ ናይ ሚድያ ዓቕምን ክእለት ዘለዎም ሰባት ኮይኖም ዝመስረትዎ ጉጅለ ኮይኑ እዚ ጉጅለ እዚ ንሕና ኣብ ስደት ክሳብ ዝሃለና እንቶ ሓደ በቲ ዘለና ሞያን ክእለትን ፍልጠትን ንሃገርን ንህዝብን ዝጠቅም ገለ ስራሕ ክንሰርሕ ኢና ብምባል ሓንቲ ሚድያ ኣቑሞም ኣለዉ። እቲ ኣቑሞማ ዘለዎ ሚድያ ከ እንታይ ትበሃል? ኣለና ቲቪ ትበሃል። እዛ ኣለና ቲቪ ዝተፈላለዩ መደባት እያ ናብ ህዝቢ ትፍኖ ኣብ ሙሉእ ዓለም እያቲ ህዝቢ ዝከታተላ። ማሕበራዊ፣ ባህላዊ፣ ስነ ጥበባዊ፣ ፖለቲካዊ ኩሉ መድያዊ ንጥፈታት ናይ ሕብረተሰብና ብፍላይ ከዓ ናይ ኣብ ስደት ዘለዉ ዜጋታትና ብምቅንባር ኣብ ሚድያ ከም ዝቐርብ እያ ትገብር። ዕድለኛታት ኮይና ድማ ሎሚ ብምክንያት ሓዱሽ ዓመት ከምኡውን ምጅማር ናይ ኣለና ቲቪ ምክንያት ብምግባር ናቶም ናይ መመረቕታ ንዓና ከዓ ነቲ ናይ ሓዱሽ ዓመት ሓዱሽ ዘመነ ረህዋን ሰላምን ክኾነልና እናተመነዩ ድምቕ ዝበለ ኣዘናጋዕን መሃርን ፕሮግራማቶም ሒዞም ምሳና ክቕኒ እዮም። እዛ ጉጅለ እዚኣ ኣለና ቲቪ ትበሃል። ከማኹም ስደተኛ ኮይና ካብ ኣዲስ ኣበባ ንኸማና ኣሕዋትና እዚ ሓዱሽ ዓመት ኣብዚ በዓል እዚ ምስኦም ኮይና ብሓባር ተሓጒስና ክንሕልፎ ኢና ኢልና ክሳብ ዓንቀራ ዕጥቂ ዓጢቓ ግዜኣን ሰዓታን ካልያ ደበኽ ኢላ ኣሎ። ኣሓፈርና ከዓ ከምቲ ዝተፀበልና ከዓ ዝፍሽግ ገፅ እንዳረኣና ከዓ ምሳኹም ንሰለስተ መዓልቲ ክንፀንሕ ኢና መደብና ትማሊ ድሮ ተጀሚሩሎ ሎምሎ ፅባሕ ከዓ መዛዘቢ ኩሉ እዚ ኣብ ካንዲዶሎ ሰብ ዝሳተፎ ዓብዪ መደብ ኣለና እሞ ከምዛ ዘለኹምማ ተሓዋቂፍና ክሳብ መዛዘ ምሳና ክትሉ ብተስፋ ንፅበ ማለት እዩ። ደጊመ ደጋግመ ርሑስ በዓል ሓዱሽ ዓመት ይግበረና ንዓመታ ኩላትና ተጠሪፍና ዓድና ኮይና ንሕልፎ ግበረና ተቐንለ ብምቕፃል ከምቲ ትማሊ መደብና ጀመርኒያ ሎሚ ውድድር ሓፈሻ ፍልጠት ኢና ሒዝና ቀሪብና ዘለና ኣነ ክወዳደ ንኽእል ዕጡቅ እየ ድበለ ኣብዛ መድረኽ ክንፅውዒና ጣቕዒት ሞራል ከዓ ኣይተውሕዱ ካብ ሰለስተኤን ማዓስከራት ተወዳደርቲ ናብ ዝቕምጡ ተወዳደርቲ ናብ መድረኽ ክፅውዐ ካብ ማይ ዓይኒ ዘርኣይ ተክለዝጊ ጣቕዒ ድባ ጀማል መሓመድ ዓሊ ካብ ማይ ዓይኒዮም ማይ ዓይኒ ኣለኹም ድ ሞራል ሃቦ ተባሂሎሎ ሽልማት ክልክዕውን ተሰኪሞም ክፍጥርዎ ይኮኑ ክትሕግዝዎ ምዞማት ዘለኹ ንበሩ ንበረስኪ ካብ ህንፃት ምሕረታ ኣስፋለይ ጣቕዒት ምስፍን እንጀራሃ ጣቕዒት ንበሩ ሕቶታት ግዜ 30 ካልኢት ያኑ
ንበሪ ናቶና እስኪ ንበረኒ ፔንቲም ፔንቲም ካራይ አሰር ተገልተ ኤም ብላሎ ምስላይ አስተብህ አስተብህ አርባዓተ እግርህ አሃ አሃ አርባዓተ እግርህ አሃ አሃ አርባዓተ እግርህ አሃ አሃ ጊዜ ሆዶኩም አሎ ተጓዩ ጊዜ አርባዓተ እግርህ አሃ ደገፍቲ ሕንጣጥ የለኹም እንዲኹም ኣዚ ጊዜ ኸደኩም ኣሎ ጊዜ ኸደኩም ኣሎ ጊዜ ኸደኩም ኣ ኣኺላ እስኪ ካብ ተዓዘብቲ ካብታ እስኪ እዚ ኣለዋ ፃዕዳ ኣጣሙኑ ዋው ኣጣሙኑ ኣጣሙኑ እዚኣ ምስላሲ ኮና ዋይ ብኻ ነፅካ እዚኣስ እስኪ ንኸይድ ሸመልባ ኣቤት መልሲ ኣይሰማዕኹም ዲኹም ኣርባዓተ እግርህ ፅባሕ ንሪኤክ መሺ ክንደይ ክልተ ኤም ኣፍቅርን ኢለያ ከፃውታ ኣሃ ኣሃ ኣሃ
بزي محدش عمد قلنا تيبي نقال زغال لو أدعو 9M 9M شعاتين اشي عشاس تعشوانس اها عشاس تعشوانس اها دمتي عاويلكم اجب جنزيهم تتقونوا غنانا اجب عشاس تعشوانس اها نغدا جاي شتاني انا الاسكاي انا لاجو حيا لي بلنا حيا لي بلنا اي ملسن اي ملسن اجو حق زي هذا تقمل زي هذا تقمل زلبا ما يمسلني اي تملستين عشا عشو نس لبا ما يمسلن اي تملستين اخي لاجي زي اخي لا اسكي فانت عزمت زي هذا الصغار هو اسكي واو
ሓበሻ እንትውቃዕ ዝባን ለባም ይስምድር ያታ መልሲ 14 ኤም ሃንካስ ዝመራሐ ኤም ኣሃ ኣሃ ሃንካስ ዝመራሐይደን ኣሃ ኣሃ ኣቤት ሃንካስ ዝመራሐይንስ ኩለን ቆራያት ሃንካስ ዝመራሐይተን ኩለን ቆራያት ኣይተመለሰትን ኣጅ ቅሪብካ ኣለካ ቅሪብካ ኣው ብተኸባቢታት ኣው እስኪ ደሞ ሃንካስ ያ ዝመራሐይተን ኣብ መንገዲ ይዋና ኣኺላ ጊዜ ክልተ ነጥቢ ይቦሞም ኣለዉ ደያኑ ኣጣውሎ ኣጣውሎ ሃንካስ ዝመራሐይተን ኩለን ደጉላጫት ይሓ ኣጣውሎ ምስ ኣጣውሎ ኣጣውሎ ንቅፅል ኣለና ንቅፅል እሺ ሸሞንቴ ኤም ሸሞንቴ ኤም ኣራይ ረጣጤስ ኣሀ ኣሀ ረጣጤስ ኣሀ ኣሀ ፈሳውያ ፈሳውያ ይመለሰ ረጣጤስ ኣውታት ግ ረጣጤስ ኣሀ ኣሀ ሰሓቅያ ኣይተመለሰ ኣሪና ጊዜ ኣሪና ንምልሳ እስክምዚ ኣሎ መንእሰይ ኣጣውዕሉ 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 ሩስ ሓዱሽ ዓመት ሩስ ሓዱሽ ዓመት ኣለናት ይብሉ ኣለዉ ኣራይ ንቕፅል ኣለና ዳዕሮ ይነቕኑ ኣመልሳ ኣራይ 11 እን ዘይወግሕ መሲልዋስ ኣሃ ኣሃ ኣቦቕራ ዳሓር ዋው ኣጣውዕሎ ሙሉ ነጥቢ ኣጣውዕሎ ኣጣውዕሎ ንቐፅል 15 ኤም ብቆርበት ዝግኢ ዝተሰርሐት መሰንቆ ኣሃ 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 ብቆርበት ዝግኢ ዝተሰርሐት መሰንቆ ኣሃ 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 ጊዜ ከደኩም ኣሎ ተጓዩ ኣጁ ብቆርበት ዝግኢ ዝተሰርሐት መሰንቆ ኣሃ ኣሃ ኣድግተርያ ትንቁ ጊዜ ኣሉ ጊዜ ኣድጊ ትንቁ ኢሉ ዋው ኣዳውሉ ኣዳውሉ ንብላዕ ንብላዕ ትብለኒ ንዓ ማንያ ማንያ ኣብለይ ዜ ኣሎ ናና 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 ና